سلام كبرات خاتلتي يابزلهم سلام انتعنا نمنيلكم انا اكزابير مسكن صبق لهم حدشتي النبارات وقعب سلام متأخم نقول لهم صبق كومنتنا صحافكم سابورت قبرني بزاقات امن نقول لخاتكم كابل بي اذا مسكنكم لو ما عند خاني بزينا يزخونا بروفيشنال ويكان يتصغري كيلا مالتيو ናይ ፀጉርና ብቐሊል ኣገባብ ባዕልና ኣብ ገዛና እንታይ ዓይነት ፀጉሪ ከም ዘለና ብቐሊል ኣገባብ ክንፈልጠሉ እንኽእል ፈሊጥና ከዓኒ ንፀጉርና እቲ ዘድልዮ መግቢ ወይ ከዓ እቲ ዘድልዮ ምክንኻን ንክንበኹም ከዓ እቲ ዘድልየና ፅቡቅ ውፅኢት ኣብ ሓፂር ግዜ ንክህበና ዝሕግዘና ዓይነት ንኩላትና ጠቃሚ ዝኾነ ቪድዮ እዚ ናይ ሎማዓንቲ ማለት እዩ። ስለዚ ቤተሰብ እዚ ቪድዮ ክሊክ ጌርኩም ክጅምርዎ ከለኹም ብላይክ ክጅምርዎ ከም ኩሉ ግዜ ክሳብ መወዳእታ ምሳይ ሓቢርኩም ክትፀንሑ ከዓ ብትሕትና ይዕድመኩም ናብ ሙሉእ ትሕዝቶ ከብለኩም። ፕሮሲቲ እንታይ ማለት እዩ ንዝብል ናይ ፀጉርና ዓይነትን ናይ ፀጉርና ዓቕሚ ማለት እዩ። እዚ ከዓ ዝኾነ ዓይነት ፕሮዳክት ማለት ኣብ ንጥቀመሉ ዘይቲ ኣብ ንልከየሉ ከምኡ እውን ዝኾነ ዓይነት ትሪትመንት ኣብ ንጥቀመሉ ፀጉርና ከመይ ይሕዞ ሒዙ ከዓ ከመይ ይጥቀመሉ ከመይ ይቕበሎ ወይ ከመይ ውፅኢት የርእየና ዝብል ኢና ማለት እዩ። ናይ ፀጉርና ፕሮሲቲ ኣብ ሰለስተ እዩ ዝኽፈል። እቲ ቀዳማይ ሎው ፕሮሲቲ እዩ፣ እቲ ካልኣይ ሚድየም ፕሮሲቲ እዩ፣ እቲ ሳልሳይ ከዓ ሃይ ፕሮሲቲ ኢልና ከዓ ኣብ ሰለስተ ንፈልዮ። እዚ ብምፍላጥ ዝብል ከዓ ፀጉርና ብዝግባእ ንክነውሕ ቁመት ንክህልዎ ብዝሒ ንክህልዎ ጥዑይ ፀጉሪ ፅቡቅ ፀጉሪ ንክህልወና ፅቡቅ ሕብሪ ንክህልዎ ከዓ ይሕግዘና ማለት እዩ። ቅድሚ ዝኾነ ፕሮዳክቲ ምጥቃምና ናይ ፀጉርና መንነት ወይ ዓይነት ክንፈልጥ ኣለና። እዚ ከዓ ፈሊጥና ንፀጉርና ከምቲ ዝግብኦ መግቢ ንክንህቦ ይሕግዘና። ስለዚ ከምቲ መጀመርታ ዝበልኩኽን ናይ ፀጉርና መንነት ኣብ ሰለስተ ቀዳማይ ከምዚ ትሪኦ ዘለኽን ሎው ፕሮሲቲ፣ ሚድየም ፕሮሲቲ፣ ሃይ ፕሮሲቲ እዩ። ሕጂ በቲ ሎው ፕሮሲቲ ኢና ክንጅምር ማለት እዩ። ሎው ፕሮሲቲ ብኸመይ ይመፀና ዝብል ካብ ስድራ ወይ ካብ ኣቦና ካብ ኣዴና እንድሕርኩም ዓይነት ፀጉሪ ሃልይዎም ካብኣቶም ክመሓላለፈና ይኽእል እዩ። ካሊእ ከዓ ጎዳኢ ዝኾነ ፕሮዳክት እንድሕር ዳኣ ተጠቒምና ክመፀና ይኽእል እዩ ማለት እዩ። ናይ ሎው ፕሮሲቲ ከምዚ ኣብ ስእሊ ንሪኦ ዘለና እቲ መናፊቱ ዝተዓበሰ ወይ ከዓ ኣዝዩ ፀቢብ እዩ። ስለዚ ንከምዚ ዓይነት ፀጉሪ ከመይ ንፈልጦ ዝብል ካኒ ማይ ኣብ ነጠልቄሉ ወይ ኣብ ንሕፀበሉ ቅልጥፍ ኢሉ ዝጥልቂ ኣይኮነን። ከምኡውን ምስ ተሓፀብና ከዓኒ ከምቲ ካሊእ ኖርማል ፀጉሪ ከዓ ቅልጥፍ ኢሉ ዝደርቕ ዓይነት ፀጉሪ ኣይኮነን። ብከምዚ ብቐሊል ኣገባብ ክንፈልጦ ንኽእል ኢና። እቲ መናፊት ናይ ሎው ፕሮሲቲ ኣዝዩ ፀቢብ ስለዝኾነ ወይ ከዓ ዝተዓበሰ ስለዝኾነ ማለት እዩ ብቐሊሉ ኣይጥልቅልናን እዩ ወይ ከዓ ብቐሊሉ ከዓ ከምቲ ካሊእ ፀጉሪ ከዓኒ ኣይናቕፀልናን ወይ ከዓ ኣይደረቐን ማለት እዩ። በዚ ከዓኒ ብቕልል ዝበለ ክንፈልጦ ንኽእል ኢና እንታይ ዓይነት ፀጉሪ ከም ዘለና ወይ ከዓ ናይ ሎው ፕሮሲቲ ፀጉሪ እንድሕር ዳኣ ሃሊና ብከምዚ ቅልል ዝበለ ከዓኒ ክንፈልጦ ንኽእል ኢና። እቲ ካልኣይ ከዓኒ ዘይቲ ኣብ ንልከየሉ ኣብ ቆርበት ፀጉርና ንውሽጢ ከይኣተዎ ማለት እዩ ኣብ ጫዕጫዕ ይብል ወይ ከዓ ኣብቲ ናይ ቆርበት ፀጉርና እዩ ኮፍ ዝብል ከም ስቲ ገላ ኣየብሎን እዩ ቀልጢፉ እቲ ፀጉርና ወይ ከዓ እቲ ናይ መናፊት ፀጉሪ ስለ ኣዝዩ ፀቢብ ዝኾነ ከምቲ ካሊእ ፀጉሪ ወይ ከዓ ከምቲ ኖርማል ፀጉሪ እቲ ዝሃብናዮ ቀልጢፉ ኣይቅበለልናን እዩ። ብከምዚ ከዓኒ ክንፈልጦ ንኽእል ኢና ምክንያቱ እቲ መናፊቱ ኣዝዩ ፀቢብ ወይ ከዓ ዕቡስ ስለዝኾነ ክንልከዮ ከለና ከም ዝበልኮና ኣዲመ ማለት እዩ ኣብቲ ላዕሊ ናይቲ ቆርበት ፀጉርና ጫዕጫዕ ኢሉ እዩ ኮፍ ዝብል ኣይሰትዮን እዩ ወይ ከዓ ንውሽጢ ከምቲ ዝግባእ ኣይኣቱን እዩ። ሳልሳይ ከዓኒ ሓንቲ ፀጉሪ ንወስድ እሞ ለማፅ ወይ ከዓ ከምዚ ስሙዝ እንድሕር ድኣ ኮይኑ ከምዚ ክንሕዞ ከለና ብኢድና ማለት እዩ በዚ እውን ክንፈልጦ ንኽእል ኢና ብቐሊል ዝበለ። ካሊእ ከዓ ዝኾነ ፕሮዳክቲ ኣብ ንጥቀመሉ ብዝግባእ ናብ ውሽጢ ኣይኣቱን እዩ። እቲ ትሪትመንቲ ንፀጉርና ክንህቦ እቲ ትሪትመንቲ ንፀጉርና ንህቦ ማለት እዩ ከምቲ ዝግባእ ፀጉርና ኣክንዲ ፅቡቅ ውፅኢት ዘርእየና ብኣንፃሩ ዝደረቐ ፀጉሪ ይህልወና ወይ ከዓ ዝተኻራተመ ወይ ዳሜጅ ዝኾነ ፀጉሪ ከዓኒ ይህልወና። ንከምዚ ዓይነት ፀጉሪ ድሕር ዳኣ ሃሊና ከዓ ብኸመይ ክንከናኸኖ ኣለና ወይ ከዓ ብኸመይ እቲ ናቱ ትሪትመንት ክንገብሮ ኣለና ንዝብል ከዓኒ ቅድሚ ዝኾነ ዓይነት ትሪትመንቲ ወይ ከዓ ቅድሚ ዝኾነ ዓይነት ፕሮዳክቲ ምጥቃምና ማለት እዩ ቀዲምና ብልብጥ ዝበለ ማይ ክነጠልቅዮ ኣለና ነቲ
ቆርበት ፀጉርናን ከምኡ ከዓ ነቲ ናትና ፀጉርና ማለት እዩ እሱ እንድሕር ደኣ ቁርብ ልብእ ዝበለ ማይ ጌርና ኣጠልቂናዮ እንታይ ይሕግዘና እቲ መናፊት ናይ ፀጉርና ኣዝዩ ፀቢ ወይ ከዓ ከም ዝበልክሆን ዓባ ስለ ዝኾነ ንክኽፈት ከዓኒ ይሕግዘና ድሕር ደኣ እቲ መናፊት ናይ ቆርበትና ተኸፊቱ ከዓኒ እቲ ዝደለናዮ ፕሮዳክቲ ተጠቒምና ብዝግባእ ናብ ቆርበት ፀጉርና ንክኣቱ ስለ ዝሕግዘና ማለት እዩ እቲ ዝደለናዮ ውፅኢት ከዓ ክንረክብ ንኽእል ወይ ከዓ እቲ ፀጉርና ማለት እዩ ኣክንዲ ከምቲ ቅድመ ዝበልክኾን ዝተሰባበረ ፀጉሪ ዘለዋና ማለት እዩ እቲ ፀጉርና ወዝ ዘለዎ ብዝሑ ቁመቱ ከዓኒ ከምኡውን ምስ ግዜ እንድሕር ከምኡ ጌርና ፅቡቅ ጌርና ተኸናዮ ከዓኒ ናብ ሚድየም ፕሮሲቲ ዓይነት ፀጉሪ ከዓ ክቅየረልና ይኽእል እዩ ማለት እዩ ንከምዚ ዓይነት ፀጉሪ እንታይ ዓይነት ዘይቲ ክንለኽዮ ኣለና ንዝብል ከዓኒ ጆጆባ ኦይል ስዊት ኣልመንድ ኦይል ከምኡ ከዓኒ ቀጢን ኮኮናት ኦይል ኦሊቭ ኦይል ከዓኒ ክንለኽዮ ንኽእል ኢና ምክንያቱ እቲ መናፊት ፀቢብ ስለ ዝኾነ እንድሕር ደኣ ሓፊስ ዘይቲ ለኺናዮ ወላ ሓደ ንውሽጢ ክኣትወልና ኣይክእልን እዩ ቀዳማይ ከምኡ ከዓ ነቲ ፀጉርና እውን ወላ ሓደ ውፅኢት ከርእየና ስለ ዘይክእል ማለት እዚኦም ቀጠንቲ ዘይቲ እዮም ንሎ ፕሮሲቲ ዓይነት ፀጉሪ ተመራፂ እቲ ካልኣይ እንሪኦ ከዓኒ ሚድየም ፕሮሲቲ ዘለዎ ፀጉሪ እዩ እዚ ኖርማል ፀጉሪ እዩ ብዝግባእ እቲ ናይ ናቱ መናፊት ገፊሕ ዘይኮነ ከምኡ ከዓ ፀቢብ ዘይኮነ እዩ እቲ ዝሃብናዮ ከዓኒ ፕሮዳክት ብዝግባእ ተቐቢሉ ከዓኒ እቲ ዘድልየና ውፅኢት ዝህበና ወይ ከዓ ዘርእየና ዓይነት ፀጉሪ እንድሕር ደኣ ሃሊና ከምዚ ዓይነት ፀጉሪ እንድሕር ሃሊና እዚ ፅቡቅ ፀጉሪ እዩ ዘለናዮ ዓይነት ስታይል ከዓ ክንገብሮ ንኽእል ወይ ከዓ እቲ ፅቡቅ ፀጉሪ ዝበሃል ማለት እዩ ብሳልሳይ እንሪኦ ከዓኒ ሃይ ፕሮሲቲ ዓይነት ፀጉሪ እዩ እዚ ዓይነት ፀጉሪ እንድሕር ደኣ ሃሊና እቲ ናይ ሃይ ፕሮሲቲ መናፊቱ ኣዝዩ ገፊሕ እዩ ልክዕ ከምዚ ኣብ ስእሊ እንሪኦ ዘለና እቲ ናቱ መናፊት ኣዝዩ ገፊሕ እዩ ንሃይ ፕሮሲቲ ዓይነት ፀጉሪ እንድሕር ደኣ ሃሊና ከዓ ብቐሊል ኣገባብ ነዚ ከዓ ብኸመይ እንፈልጦ ዝብል ከዓ ማይ ምስ ጠልቀናዮ ቀልጢፉ እንድሕር ደኣ ዝጥልቂ ኮይኑ ከምኡ ከዓኒ ቀልጢፉ ዝደርቕ ወይ ከዓ ዝነቅፅ ዓይነት ፀጉሪ እንድሕር ደኣ ኮይኑ እዚ ዓይነት ፀጉሪ እንድሕር ሃሊና ሃይ ፕሮሲቲ ፀጉሪ ኣለና ኢልና በዚ ብቕልል ዝበለ ክንፈልዮ ንኽእል ኢና እቲ ናይ ሃይ ፕሮሲቲ መናፊት ገፊሕ ስለ ዝኾነ ብቐሊል እዩ ዝቕበል ግን ኣየፅንሖን ከዓ ብቐሊል ከዓነይ ስለ ዘውፅኦ ማለት እዩ ብኸምኡ ቀልጢፉ ዝጥልቀልና ከምኡ ከዓ ክነቅፅ ከለካ ቀልጢፉ ዝነቅፅ ወይ ከዓ ቀልጢፉ ዝደርቕ እቲ ፀጉርና ካልኣይ ኣብ ዘይቲ ኣብ ንልከየሉ ከዓኒ ብብዝሒ ዘይቲ ተለኺና ከለና ወላ ይሰትዮ እዩ ምክንያቱ እቲ መናፊቱ ገፊሕ ስለ ዝኾነ ከምቲ ቀዲመ ዝበልኩን ቀልጢፉ እዩ ዝሰትዮ ግን ከምቲ ዝለኸናዮ ከዓነ ቀልጢፉ ስለ ዘይፅንሖ ማለት እዩ ቀልጢፉ ግን እቲ ቆርበት ፀጉርና ከምዚ ድርቕ ዝብል ሓንሳብካ ብዙሕ ዘይቲ ወላ ለኺኻዮ ከለካ ፅንሕ ኢሉ ግን ወላ ሓደ ነገር ዘይብሉ ኮይኑ ዝስማዐና ፀጉሪ እንድሕር ኮይኑ እዚ ዓይነት ፀጉሪ ሃይ ፕሮሲቲ ኣለና ኢልና ብቐልል ዝበለ ብከምዚ ከዓነ ክንፈልጦ ንኽእል ኢና ሳልሳይ ከዓኒ ዝኾነ ዓይነት ፕሮዳክቲ ኣብ ንጥቀመሉ ቀልጢፉ እዩ ዝኣቱ ወይ ከዓ ቀልጢፉ እዩ ዝሰትዮ ከምቲ ቀዲመ ዝበልክኹን ማለት እዩ ግን ከምቲ ዝግባእ እቲ ፀጉርና ውፅኢት ኣይርእየናን እዩ ምክንያቱ ስለ ኣብቲ ውሽጢ ቆርበትና ዘየፅንሖ ማለት እዩ እቲ ፀጉርና ህና ደረቕ ዳሜጅ ዝኾነ ዝተሰባበረ ፀጉሪ ከም ዝህልወና ከዓነ ይገብረና ወላ እቲ ትሪትመንቲ ከምቲ ዝግባእ ናተኻናዮ ከምቲ ዝግባእ ዘድልዮ ፕሮዳክት ናሃብናዮ ከለና ግን ኣብቲ ፀጉርና ውፅኢት ኣይንርእና እዚ ትቐንዲ ፀገም ከዓኒ እቲ መናፊት ኣዝዩ ገፊሕ ስለ ዝኾነ ከምቲ ዝበልክኹን ቀዲመ ኣይፀንሕን እዩ ቀልጢፉ ይኣቱ ቀልጢፉ እዩ ግን ዝወፅእ ስለዚ ንሃይ ፕሮሲቲ ዓይነት ፀጉሪ እንድሕር ደኣ ሃሊክን ከዓኒ ከመይ ጌርና ነዚ ከዓ ክንጥቀም ኣለና ፕሮዳክቲ ኣብ ንጥቀመሉ ወይ ከዓ ዝኾነ ዓይነት ትሪትመንቲ ክንጥቀም ክንደሊ ከለና ከምኡውን ተጠቒምና ከዓኒ እቲ ዝግብኦ ፀጉርና ውፅኢት ክበና እንድሕር ደኣ ንብል ኮይና ከዓኒ ነዚ ዓይነት ፀጉሪ ከዓ ኣቐዲምና ዝኾነ ዓይነት ፕሮዳክት ከይተጠቐምና ከለና ወይ ከዓ ዝኾነ ትሪትመንት ከይተጠቐምና ኣቐዲምና ብዝሑል ማይ ኢና ክነጠልቅዮ ዘለና ነቲ ቆርበትና ነቲ ፀጉርና ኣቐዲምና ዝሑል ማይ ጌርና ፅቡቅ ጌርና ክነጠልቅዮ ኣለና እዚ ከዓ እንታይ ይሕግዘና እቲ መናፊት ናይ ፀጉርና ንክጭበጥ እዩ ዝሕግዘና እንድሕር ደኣ እቲ መናፊት ናይ ፀጉርና ከዓ ፅቡቅ ገይሩ እንድሕር ተጨቢጥልና ማለት እዩ እቲ ዝሃብናዮ ፕሮዳክቲ ንክፀንሕ ኣብቲ ውሽጢ ቆርበትና ይሕግዝ እሞኒ ብድሕሪ እዚ ከዓ እቲ ዝደለናዮ ውፅኢት ንክንረክብ ከዓ ብጣዕሚ ይሕግዘና ብዙሕ ግዜ እዚ ቪድዮ ናይ ማስክታት ገለፍ ናይ ፀጉሪ ሒዘ ክመፅእ ከለኹ ብዝተኸኣለኒ ናይ ሎ ፕሮሲቲ ሃይ ፕሮሲቲ ከመይ ጌርክን ክትጥቀማ ከም ዘለክን ሸር ገብረክን እየ ጥራይ እቲ ማስክታት
حيزة متيكم كوني كم يجيركن أب جزاها كتقمالو خم زلكن شير قبر إيماتي سلازي نهاي بروسيت زلكن تقرخن تمزاز بالكون عديمكن بزحول زبالة ما يخن نت قربتن نت تقرن كتتلقي أو زلكن كم خاني نهاي بروسيت عينت تقرين دحر أهلنا كم توسخ خاني بروتين أز يزفوتو هاي بروسيتي تقري اندحر هالك مخنياتو ابت زغونه عينت سرحو تريتمنت يخون ولا ماسك جاله مالتي اب غزا خدالو خلخن بروتين قدن كتحوسالو علكن زبصحه تي بروتين كاب نقاوحون سلنرخبو مالتيو ابت سرحو ماسك نقاوحو حاويسكن اندحر اساريحكن كاني اتتصغر بزغبا مالتيو طعنا زلو وز زلو صغر نخخونكا بطعم يزحجزنا هاي بروسيتي عينت أقرين دحرت حالينا خاني انت عينت زيتي خنتقام لنا نزبل كمالتيو اوليف اويل كنتقام لنا كوكونات اويل كا اتحافيس كوكونات اويلنا خنتقام زلنا كوم خاني كاستر اويل كاني حافيس لزغونه بطعمين هاي بروسيتي عينت أقرين دحر حالينا بطعمي زحجزنا كوم خاني شيا باتر كا خنتقام نخيلينا زيوم 4 يوم نهاي بروسيتي زغونه عينت أقر ازيوم تم تمرصتي وكا زبلوتيوم تم زيت مالتيو كم خم توسخي ويكاكا ممارات خاني دحر دلينا خامالتيو اب عداغاتات زشيطو الو لو بروسيتي برودكت تباهيلوم هاي بروسيتي برودكت تباهيلوم كمها ني ميديم بروسيتي برودكت تباهيلوم ون ككمتي نحنا عينت أغرنا دحر دات عينت أغرنا فيتنا نخمتي يوم عينت ون كاب عداغا خا جزينا كنتقام نخيلينا مالتيو كم قال اي امارات خا بقليل مبزحتينا دي اكون فلتينا الى زحسن مالتيو انتي كا خنقبر نخلينا اب حنت بكيري ماي نمال امو بدحريو اتا بكيري ماي مس ملانايا كابزات صغرنا حنتي متيسنا افتا ماي وشت بكيرنتوا اندحردا ابل علي تقللي لاتا صغرنا زي عينت صغري لو بروسيتي لنا بخمزي بقليلا جباب كم فاليو نخلينا كم اون اما اخلتا بكير اندحردا خوينو زخا ميديم بروسيتي لنا خا بقليلا جباب كم فلطو نخلينا كم خاني اندحر ابتحت خوينو خا تا صغري كوفتيلا افتا بكير خا بخمز خاني هاي بروسيت عينت صغري علنا إلنا خاني كنفلطو نخلينا مالتيو بزيني زخونة بروفيشنال ويكا بناي زخونة كيلا ناي صغري بقلل زبالة اقباب بعلنا ابغزانا بناي زخونة حاجز مالتيو انت عينت صغري كم زلنا كنفلط بتعمل تحجز فيديو ازياب في اللاي اب صغري خنت قداسات وخين اب صغري كنوح كبزح تعنا زلو صغري خلوه كنت ندحر داهون مالتيو اذا فيديو بتعملوا هولان كتحجزكني انا خالوت احواتون شير قبر على خن مهنياتو انا قديمه مالتي قدمزي مفلاطي انت عينت صغري خم زلني كيف لط كله زهون عينت برودكت يسو الى تقم نيره قدمي ممهاري مالتي ويكا قدمي ني صغري مفلاطي بدحريو ግን ፀጉሪ እንታይ ዓይነት ምዃኑ ምስ ፈለጥኩ ማለት እዩ ናተይ ኩሉ ግዜ ከምቲ ዝነግረክን ንኩልኽን ነዚአ ናተይ ቤተሰብ ዝኾንክን ሸር ገብረክን እየ ናተይ ሎ ፕሮሲት ዓይነት ፀጉሪ እዩ ነይርኒ ካብ ሎ ፕሮሲት ግን ብጣዕሚ ፀጉሪ ስለ ዝከናኸኖ ዝነበርኩ ከምቲ ዝግባእ ገይረ ከዓ ትሪት ስለ ዝገብሮ ዝነበርኩ ማለት እዩ እዩ ናብ ሜድየም ፕሮሲት ዓይነት ፀጉሪ ተቐይሩ ማለት እዩ ስለዚ እንድሕር ደኣ ጥዕና ዘሎ ፀጉሪ ክህልወና ደሊና ፅቡቅ ፀጉሪ ክህልወና ተደሊና ፀጉርና እውን ብዝግባእ ክነውሐልና ክበዝሐልና ድሕር ንደሊ ኮይና ማለት እዩ قديمنا خنفلت أزلنا تعين بروسيت خمسنا بدحريو خانة لو بروسيتي هاي بروسيتي فلاي لون هاي بروسيتن عينة أغري اللي نايب تعملت أشجر بزخنا ماشي سز إذا عينة أغري فلتنا خنتك أمال لنا أبز حلفة زحتت كناني أنت عين الشامبو تتكمي الكن زحتت كنان اللخن أبز مت حيزل كن كمت زي فيديو كينو حكن ويكا هينو حكومي لي مالتيو سزي تسفى قبر زاني لو ما أنتي فيديو كتقمكن كتحجزكن بزحات حواتون كابزي بيلكن مالتيو تدلي أو تيت كترخبا مالتيو سلازي شكريناتات زاني لو ما أنتي فيديو فتيهن أخذ كونا تسفى قبر نحر فتيهن حقاتي تنتقامي تنكوينا راهبكن أخاني عدشتي نز channel تلهم سبسكرايب غيركم بيتسب تكونوا كم خال لايك تهبكم يوتيوبنا بزح سب ريكومند قبرو نفس ما تقرنيا أنا خال إسراحي زن خمت يوزت تبابعني كم خاني نخالو تحواتي حقزومي ويتقمومي تيلكم كأشير مقبارة ترسعيهم بخالي طقام زخونا فيديو خسام نراخبها بزلنا يو سلام انتعنا بروخ قنا تشاو